ሰላም ክቡራት ተኸታተልቲ ከመይ ቀኒኹም? እዛ ሒዝናያ ዘለና ወርሒ መወዳእታ ናይ 2025 ኮይና ንዓመተ 2026 ድማ እንኳዕ ብሰላም ኣብፅሓና እንብለሉ ግዜ ኣኺሉ እዩ። ስለዚ ብመጀመርያ ፈጣሪ ብሰላምን ብጥዕናን ዘጽናሐና ክብርን ምስጋናን ንዕኡ ይኹን። ካብዚ ብምቕጻል ድማ ኣብ 2026 ዝያዳ እቲ ዝሓለፈ ዓመት ዕብየትን ዓወትን ንምቕጻል ከምኡ ድማ ንዝነበረና ድኹም ጎንታት ኣለሊና ብዝበለፀን ዝተመሓየሸን ውጥን ንነፍስና ከነዳሉ ይግባእ። ስለዚ ናይ ሎሚ ኣርእስተይ 2026 ኣብ ሂወትካ ዝበለፀት ዓመት ንኽትከውን ንነፍስኻ ክትሓታ ዘለካ 6 ሕቶታት ዝብል እዩ። 2026 ዝበለፀት ዓመትካ ንምግባር ኣብ ንጹርነትን ተግባርን ዘተኮረ 6 መሰረታውያን ሕቶታት ንነፍስኻ ሕተታ። እቶም ዝዓበዩ ዓወታትካን ውድቀትካን እንታይ ነይሮም? እንታይ ከ ተማሂርካ? ኣብ ጉዕዞ ሂወትካ ደው ዘበለካ እንታይ እዩ? ንኽትቅጽል ዝደረኸካ ኸ እንታይ እዩ ኣለሊ? ካብዚ ተበጊስካ ድማ ንዝያዳ ዕብየት ዝኸውን ሓደ ፍኖተ ካርታ ኣዳሉ። ንዓመትካ ድማ ካብ ዕድል ናብ ናይ ምርጫ ቀይሮ። ቀዳማይ ኣብ ዓመትካ ማለት 2025 ዝነበሩ ድኽመታትካ እንታይ ነይሮም? እቲ ለውጢ ኣበይ ከም ዝነበረ ክትርዳእን ናብዚ ዘብፅሑኻ ነጥብታት ኣለሊኻ ድማ ዶብ ኣቐምጠሎም። ካልኣይ እቶም ዝዓበዩ ናይ ዓወት ነጥብታትካ ኸ እንታይ ነይሮም? ብኣፍልጦ ዝገበርካዮም ዕላማታት ኣብ ሂወትካ ድማ ሓጎስን ዕግበትን ዝሃቡኻ ነጥብታት ኣፍልጦ ሃቦም። ከም መንጠረ ባይታ ድማ ተጠቐመሎም። ሳልሳይ እንታይ ከ ተማሂርካ? ካብ ዝሓለፈ ብድሆታትካን ዓወታትካን ዝረኸብካዮ ትምህርቲ ኣለሊ። እዚ ድማ ንርእሰ ንቕሓትካን ዕብየትካን ኣዝዩ ወሳኒ እዩ። እዚ ማለት ኣብ ሂወት ክትወድቕን ክትዕወትን ትኽእል ኢኻ። እቲ ዝዓበየ ግን ካብዞም ብድሆታት እንታይ ተማሂርካ እዩ። ራብዓይ ከተቋርጾም ዘለካ ልምድታት ፍለጥ። ድሕሪ ሕጂ ዘየድልዩኻ ልምድታት፣ ኣተሓሳስባታት፣ መብፅዓታት ብንጹር ኣመልክት። ብኣዝዮም ሃነፅትን ውፅኢታውያንን ዝኾኑ መንገድታት ድማ ተካእዮም። ሓምሻይ ነጥቢ ኣብ መጻኢ እንታይ ክትገብር ኢኻ? ኣብ ዝቕፅል ዓመት ክትገብሮም ዘለካ መደባት ምስ ነፍስኻ ተዛተ። እቶም ኣብ ዝሓለፈ ዓመትካ ዝሓጎስን ዕብየትን ዝሃቡኻ ወይ ከዓ ዘምፁልካ ኣወንታውያን ተግባራት ድማ ኣፍልጦ ሃቦም። ኣብ ዝመፅእ ጉዕዞኻ ክሕጉዝኻ ዝኽእሉ ኣገደስቲ ካብ 3 ክሳብ 4 ነጥብታት ድማ ብቐዳምነት ምረፅ። ሻድሻይን ናይ መወዳእታን ክጅምሮም ዘለካ ሓደሽቲ ነገራት ፍለጥ። ኣብ 2026 ክጅምሮም ዘለካ ሓደስቲ ተግባራት፣ ዕላማታት ከምኡ ድማ ክትተኣታትዎም ዘለካ ልምድታት ብንጹር ምግላጽ። እዚኣቶም ምናልባት ኣብ ዝሓለፈ ዓመት ዘይገበርካዮም ሓደስቲ ክኾኑ ይኽእሉ እዮም። ንኣብነት ናይ ምንባብ ባህሪ ዘይነበረካ እንተኾይኑ ምንባብ ምጅማር፣ ኣካላዊ ምንቅስቓስ ዘይተዘውትር እንተደኣ ነርካ ኣካላዊ ምንቅስቓስ ከዓ ምግባር ወዘተ ክኾኑ ይኽእሉ። ስለዚ ሓደ ንጹርን ክብጻሕ ዝኽእልን ሾተታት ኣቐምጥ። ኣብ መወዳእታ እዛ ዓይነት ሕቶታት ነብስኻ ምሕታት ወይ ከዓ ምስ ነብስኻ ምዝርራብ ክሳብ ክንደይ ይሰርሕን ሓጋዝን ምዃኑ ንምርኣይ ብዝተኻእለካ መጠን ብቕንዕና ናይ ዝሓለፈ ዓመት ዝነበረ ውድቀትካን ዓወትካን ክትግምግም፣ ኣብ ዝቕፅል ዓመት ድማ ሓደ ጭቡጥ ዝኾነ ስጉምቲ ክትወስድን ይግባእ። ኣብ ዝሓንፀፅካዮ መደባት ጀምር፣ ቀጽል ወይ ድማ ደውበል ዝብል ዝርዝር ወይ ከዓ ሊስት ድማ ክህልወካ ይግባእ። ንሎሚ ሒዘያ ዝመጻእኩ ኣርእስቲ ነዚኣ ትመስል። ኣብ ዝቕፅል ብኻልእ ፍልይ ዝበለ ኣርእስቲ የራኸበና። ርሑስ ሓድሽ ዓመት ይግበረልና።